ደህና ደሩ። ናብ ንቡር ናይ ሳተላይት ፈኖበናተ መሊስና ለና ድሕሪ ናይ ሰለስተ ሶሙናት መኻልፍ ብሳተላይት ቪኦኤ 24 ዘመሓላልፎ ፈነወ ጀሚሩ ኣሎ ከምኡ ውን ብ25 31 ሜትር ባንድ ሓፂር ማዕበል ከም ቀደሙ ኣቦትኡ ኣሎ ነተዕግስትኹም ነመስግን ናብ ናይ ሎሚ ሓሙስ 4 ሚያዝያ 2019 ወይ መጋቢት 26/2011 ፈነወና ኣብ ዕደት ቀዳማይ ሚኒስተር ኣብይ ኣብ ከባብታት ኢሊባቡር ከምኡ ውፅኢት ምርመራ ዝተሓምሸሸት ነፈር ኢትዮጵያ ዝርከቦ ዜና ድሕሪ ምቕራብ ከብኢትዮጵያን ኤርትራን ዝመፅና ፀብፃባት ክነስዕብ ኢና መደብ ጥዕና እውን ተዳሊዩሎ ርእቶታትኩም እውን ሕጂ ናብ ገብረ ገብረ መድን ከመይ ከምሲዩ ዜና እንሆ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕሬዚዳንት ክልል ኦሮምያ ኣቶ ለማ መገርሳን ንፈለማ ግዜኒ ኢሉ ኣባቡራ በፂሖም ኣብ ክልል ኦሮምያ ዝርከብ ዞባ ኢሉ ኣባቡራ ከተማ መቱ ዝበፅሑ ክልቲኦም መራሕትን ዝተፈላለዩ ፕሮጀክትታት ከም ዘመረቑ ተፈሊጡ ኣሎ ናኮር መልካን ዝለኣኾ ፀብጻብ ምኒ ኣፈወርቂ ነባሪ ኢሉ ኣባቡር ከተማ መቱ ዝኾኑ ኣቶ ንጋቶ ተለሳ ንቪኦኤ ከም ዝበልዎ ቀዳማይ ሚኒስትር ኣብይን ፕረዚደንት ክልል ኦሮምያ ኣቶ ለማ መገርሳን ነቲ ከባቢ ንፈለማ ግዜ ምብፅሖም ከም ዝሐገሶም ተዛሪቦም ኣብቲ እዋን ዕዶቶም ዝተፈላለዩ ፕሮጀክትታት ከም ዝመረቑን ብልዕሊ 60 ሚልዮን ብር ወፃኢ ክስራሕ እዩ ዝተባሃለ መበል 23 ጨንፈር ዕዳጋ ምህርቲ ኢትዮጵያ መከፋፈልን መኻዚኖን ንምህናፅን ንመሰረት ከም ዘንበሩን እውን ተዛሪቦም ኣብ ኣዳራሽ መቱ ዩኒቨርሲቲ እውን ምስ ህዝቢ ምይይጥ ኣካይዶም ኣለው ሓንቲ ካብቲ ካፈልቲ እቲ ምይይጥ ወይዘሮ ኣዲሱ ገበና ንቪኦኤ ከምዚ ኢለን የተለያዩ ጥያቄዎች ቀርቧል። ለምሳሌ ኣዩ ማዳበርያ ፋብሪካ ጥያቄ ቀርቡ ነበረ። ዝተፈላለዩ ሕቶታት ቀሪቦም ነይሮም። ንኣብነት ብዛዕባ እዩ ፋብሪካ ድኩዒ፣ ብዛዕባ ተሳትፎ መንእሰያት ትኽልልን፣ ብዛዕባ ስራሓት መንገዲ እውን ተሓቲቶም ኣብ ቀረባ ምላሽ ከም ዝረክብ ተገሊጹልና ኣሎ ትብል እቲ እምነ መሰረት ዝተነብረሉ ዘበናዊ መከፋፈልን መኻዚኖን ምህርታት ዕዳጋ ኣብ ውሽጢ 9-12 ዘሎ ኣዋርሒ ከም ዝስራሕ ቃል ከም ዝተኣትወ ናይቲ ዞባ ሓላፊ ቤት ፅሕፈት ሕርሻን ሃፍቲ ተፈጥሮን ኣቶ ጌቱ ለገሰ ንቪኦኤ ገሊፆም ኣለው። እዚ እውን ንሓረስቶትን ነጋዶነቲ ዞባ ረባሒ እዩ ይብሉ። ዞናችን የቡና ምርት በዞኑ ስም ገበያ ውስጥ እንዲግባ የሚል ሰፊ ጥያቄ ብስም እቲ ዞባ ቡና ኣብ ዕዳጋ ንክቐርብ ብገፊሑ እቲ ሕብረተሰብ ሕቶ ኣቕሪቡ እዚ እውን መልስን ተቐባልነትን ረኺቡ ድሕሪ ደጊም ብስም ኢሉ ኣባቡር ምህርቲ ቡን ናብ ዕዳጋ ክቐርብ እዩ። እዚ ዓብዪ ሓጎስ ፈጢሩ ኣሎ። ከምኡ ውን ስታድዮም መንገድታት ማዕርፎ ነፈርትን ዝረከብዎ ፕሮጀክትታት ኣብ እዋኑ ክዛዘሙኦም ሕቶ ቀሪቡ ዘሎ ኣብቲ እዋን ካልእ ዝቐረበ ሕቶ ብዛዕባ ኩነታት ፀጥታ ምዕራብ ኦሮምያ ክኸውን ከሎ ነዚ እውን ምላሽ ከም ዝተዋህቦን ዘላቂ ሰላምን ልምዓትን ንምምፃእ እቲ ሕብረተሰብ ንኣመራርሓቲ ለውጢ ዝህቦ ደገፍ ንክቕፅል መፀዋዕታ ከም ዝቐረበ ገሊፆም ኣለው። ኣብቲ እዋን ኣብ ከተማ መቱ ዝተሰርሐ ናይ ኣስፋልት መንገዲ እውን በቶም ቀዳማይ ሚኒስተርን ፕረዚደንት እትኽልል ኣቶ ለማ ምገርሳን ተመሪዖ ከም ዝተኸፍተን ኣብ መቱ ንዝርከብ ቤት ማእሰርቲ እውን ከም ዝበፅሑ ንፋና ብሮድካስቲን ሓቢሩ ኣሎ ክብል ናኮር መልካ ካብ ኣምቦ ሓቢሩ ኣሎ። ኣብ ረርቲ ኣብ ዝሓለፈ ወርሒ ካብ ኣዲስ ኣበባ ምስተልዓለት ድሕሪ ደቃይቅ ዝተሓምሸት ነፋሪት መንገዲ ኣየር ኢትዮጵያ ነታ ነፋሪት ብዝሰርሐ ኩባንያ ንዝተዋሃበ መስርሕ ምኽታሎም ሎማዓንቲ ሓሙስ ዝወፀ ሪፖርት ገሊጹ። ብመንግስቲ ኢትዮጵያ ንዝቐረበ መባእታዊ ጸብጻብ ሰራሕተኛታት ናታ ነፋሪት ነቲ ፍርያት ቦይንግ ዝኾነት 737 ማክስ 8 ዝተቐመጠ መስርሕ ዝተኸተሉ እኳ እንተኾነ ክቆጻጸርዎ ኣይከኣሉን ይብል። እቲ ጸብጻብ ካብታ ዝተሓምሸሸት ነፋሪት ብመሰረት ዝተረኽበ ሓበሬታ ተመስሪቱ ይወፅእ ዘሎ። ኩሎም 157 ተሳፈርቲ ዝሞትሉ ምሕምሻሽ ነፋሪት መንገዲ ኣየር ኢትዮጵያ ስዒቡ ኩለን ነፈርቲ 737 ማክስ 8 ሸዓተን ከይበራ ተኣጊለን ይርከባ። ሙክታር ጀማል ተወሳኺ ጸብጻብ ልኡ ኩሎ በትረስልጣን ካቕርቦ እዩ። ኣባላት ኣብቲ መስርሕ ምፅራይ ዝተሳተፉ ክዛረቡ ከለዉ ፓይለታት እታ ነፋሪት ብመሰረት ቦይንግ ዘነጸሮም ኣገባባት ስርሖም ከም ዝፈጸሙ እንተኾነ ኣብታ ነፋሪት ዝተገጥመ ሶፍትዌር መቆጻጸሪ ሓጋዚ ከም ዘይነበረን ተረጋጊጹ ኣሎ ኢሎም ኣብቲ ጋዜጣዊ መግለፂ ተረኺበን ንውፅኢት ምርመራ ዝገለጻ ሚኒስትር ትራንስፖርት ኢትዮጵያ ወይዘሮ ዳግማዊት ሞገስ ንዝተረኽቡ 4 ውፅኢታት ይገልጻ። አንደኛ አውሮፕላኑ መብረር የሚያስችል ሰርተፍኬት ያለው መሆኑ፣ ሁለተኛ
አብራሪዎቹም ይህንን በረራ ቀዳማይ እታነፋሪት ንኽትበርር ዝኽእላ ወረቐት መረጋገፂ ሒዛ ከምዝተበገሰት ካልኣይ ፓይሎታት ነቲ በረራ ንምፍፃም ዘኽእል ብቕዓትን ስልጠናን ምውናኖም ሳልሳይ እታነፋሪት ንበረራ ክትብገስ ከላ ኣብ ቁንዓንፈት ንምብራር ኣብ ዘኽእላ መስመር ከም ዝነበረት ራብዓይ ፓይለታት ብኩባንያ ቦይን ኣብ እዋን ፀገም ነታ ንፋሪት ንምቁፅፃር ዝተገጥመ መሳርሒ ተጠቒሞም ግን ከምዘይከኣሉ ኣብ መባእታዊ ውፅኢት ምርመራ ተረጋጊጹሎ በረራ ቁፅሪ ኢቲሲ 302 ኣብ ኤጀሪ ጥቓ ደብረ ዘይት ተሓምሽሻ 157 ሰባት ድሕሪ ምህላቖም ቦይንግ 737 ማክስ 8 ኣብ ዙርያ ዓለም ካብ ስራሕ ወፃኢ ኮይነን እየን። ወይዘሮ ዳግማዊት ሞገስ ናብ ዝምልከቶም ኣካል ንዝቐረበ ለበዋዊ ሓሳብ ክገልጻ ከለዋ ተደጋጋሚ ጸገም ፈጣሪን ንኣፍንጫ እተን ዓይነት ነፈርቲ ንቁልቁል ዝደፍአን ኣካል መቆጻጸሪ ብኣፍራይ እተን ነፈርቲ ክፍተሽ ከም ዝግባእ እተን ነፈርቲ ናብ ስራሕ ቅድሚ ምምላሰን ሰበ ስልጣን ዝምልከቶም ኣካላት ኣቪየሽን ኣብ እዋን በረራ ንዘጋጥም ጸገም መቆጻጸሪ ዘውግድ ስርዓተ በረራ ብዘዕግብ ኣገባብ ንኽረጋግጹ ዝሕብሩ ሓሳባት ቀሪቦም ኣለዉ ኢለን ኣባላት እቲ መርባሪ ኮሚቴ ሙሉእ መግለጺ ንክህቡ ንዝቐረበ ሕቶ ሙሉእ መልሲ ዝርከብ ድሕሪ ናይ ሓደ ዓመት መረመራ ስለ ዝኾነ ተጸበዩ ዝብል መልሲ ሂቦም ኣሉ። ይኹን እምበር ኣብ ዝቐረባ ሶፍትዌር ተቐባሊ መልእኽቲ እታ ነፋሪት ብኣዕዋፍ ወይ ካልእ ነገር ስለ ዝተወቕዐ ንሶፍትዌር እታ ነፋሪት ግጉይ ሓበሬታ ኣሕሊፉ እዩ ንዝብል ዜና ናይ ገለ ኣህጉራውያን ሚድያታት እቲ ኮሚቴ ነጽግዎ ኣሎ። ኣብ ክልል ኣምሓራ ምምሕዳር ብሄረሰብ ኦሮሞ ትማልን ብቕድሚ ትማልን ዝተፈጥረ ግጭት ምርግጋኡ ነበርቲ ገሊፆም ነበርቲ ማእኸል ውጥረት ነይሮም ካብ ዝተባሃሉ ከምስሄ ወለዲ ሸክላ እንዳወሃራን ብቴሌፎን ሎማዓንቲ ኣብ ዝሃቦ ርእቶ ሰላም ምዕሳሉ ጸብጻብ ሪፖርተርና መስፍን ኣራጌ ካብ ደሰ ይገልጽ። ኣቶ በረኸት ስምዖንን ኣቶ ታደሰ ካሳን ዘቕረብዎ ሕቶ መሰል ወሓስ ላዕለዋይ ቤት ፍርድ ባህር ዳርን ከባቢኣን ሎማዓንቲ ሓሙስ ውድቕ ገይርዎ እቲ ቤት ፍርዲ ኣብ ዝሓለፈ ይካየድ ዝነበረ ምርመራ ተወዲኡ ኢሉ ነቲ መዝገብ ድሕሪ ምዕፃው መርማሪ ጉጅለ ኣብ ውሽጢ 15 መዓልትታት ክሲ ክምስርት ተኸሰስቲ ድማ ናይ ወሓስ መሰሎም ክሓቱ ከም ዝኽእሉ ብመሰረት ዝሃበ ውሳነ እዮም ነቲ ሕቶ ኣቕሪቦም። ተኸሰስቲ መርማሪ ጉጅለ ንኽሲ ዘብቅዕ መረዳእታ ኣይረኸበን፣ ንሕና ነፃ ኢና፣ ብነፃ ድማ ክንፍትሕ ኣለና ክብሉ ከለዉ እቲ መርማሪ ጉጅለ ብወገኑ ኣብ ዘቕረበ ተቃውሞ ሕጊ ፀረግዕዚና ዝጥርጠረሉ ገበን ካብ 10 ክሳብ 25 ዓመት ማእሰርቲ ወይ ድማ ካብ 20,000 ክሳብ 40,000 ብር ዘቕፅዕ ብምዃኑ ናይቶም ተጠርጠርቲ መሰል ውሓስ ይከልከል ክብል ተቃውሞ ኣቕሪቡ ብክልቲኦም ወገናትን ዝቐረበ ምጉት ሰምዐ ቤት ፍርዲ ድሕሪ እቲ ክርክር ዝተጠርጠሩሉ ገበን ከቢድ ብምዃኑ ተጠርጠርቲ ሕቶ መሰል ውሓስ ከልኪልዎም ኣሎ ይብል ጸብጻብ ኣስቴር ምስጋናው ካብ ባህር ዳር። ፓርላማ ኣውስትራልያ ኩባንያታት ማሕበራዊ ሚድያታት ናዕቢ ዝሓዘ ትሕዝቶ ካብ ሚድያኦም ብቕልጡፍ እንተዘየልዒሎም ብገበን ተሓተቲ ዝገብር ሓድሽ ሕጊ ጽዲቑ። ሎማዓንቲ ሓሙስ ብዝለዓለ ድምፂ ዝጸደቐ ሕጊ ኩባንያታት ማሕበራዊ ሚድያ ዘስካሕክሕ ትሕዝቶ ሒዘን እንተ ደኣ ወፅአን 100,000 ናይ ዓለም ዓመታዊ ኣታዊአን ክቕፅዓ ንቶም ፈፀምቲ ስራሕ ድማ ክሳብ 3 ዓመት ዝበፅሕ ማእሰርቲ ክቕፅዑ ዘገድድ እዩ። ዘስካሕክሕ ትሕዝቶ ዝበሃል ቅትለት፣ ሽበራ፣ መስቀይቲ ወይ ድማ ፆታዊ መግሃስቲ የጠቓልል። 15 መጋቢት ኣብ ኒውዚላንድ ከተማ ክሪስት ቸርች ኣብ ዝርከብ ክልተ መሳግብ ዝተፈፀመ መጥቃዕቲ 50 ኣመንቲ ምስ ተቓትሉ ከም ግብረ መልሲ ዝወፀ ሕጊ እዩ። እቲ ኣውስትራላዊ ቀታሊ ሰብ እናቐተለ ከሎ ብቐጥታ ፌስቡክ የመሓላልፍ ነይሩ። ናይ ዩናይትድ ስቴትስ ኣባላት ቤት ምክሪ ወከልቲ ኣሜሪካ ኣብ ሕድሕድ ኩናት የመን እትገብሮ ተሳትፎ ከብቅዕ ሎማዓንቲ ሓሙስ ድምፂ ሂቦም ምምሕዳር ትራምፕ ብስዑዲ ዓረብ ንዝምራሕ ወታደራዊ ዘመተ ምድጋፎም ዝነፅግ ስጉምቲ እዩ። ፕሬዚዳንት ዶናልድ ትራምፕ ነቲ ውሳነ ድምፂ ብድምፂ ክስዕርዎ ትፅቢት ይግበር። እቲ ውሳነ ብ247 ደገፍን ብ175 ተቃውሞ እዩ። ሓሊፉ ዜና ኣብዚ ይፍፀም። ቀኒልና ገብረ ድምፂ ኣሜሪካ ትሰምዑ ኣለኹም። ክንሓልፍ ናብ መቐለ። ዳንኤል ብርሃነ ዝተባሃለ ኣብ ማሕበራዊ ሚድያ ዝነጥፍ ኢትዮጵያዊ 6 ናይ ማሕበራዊ ሚድያን ኢሜይልን ኣድራሻታተይ ብኢትዮ ቴሌኮም ዝተሓገዘ
ጠለፍ ተፈጺሙኒ ክብል ከሲሱ ኢትዮ ቴሌኮም ብወገኑ ናይ ዓማዊለይ ሓበሬታታት ይሕሉ እምበር ኣብ ከምዚ ዓይነት ተግባር ኣይውዕልን ብምባል ነቲ ክሲ ነፂግዎ ኣሎ ምልጌታ ፅበሃ ንክልትዮም ወገናት ተዘራሪቡ ነዚ ስዕብ ልኢኹሎ ኣብ ማሕበራዊ ሚድያ ዝነጥፍ ወናኒ ዌብሳይት ሆርን ኣፌርስ ዳንኤል ብርሃነ ፌስቡክ ሓዊሱ 6 ናይ ማሕበራዊ ሚድያን ኢሜይል ኣድራሻታት ከም ዝተጠለፈ ወይ ድማ ሃክ ከም ዝተገብረ እዩ ገሊጹ ኣብዚ ሕዚ እዋን ኢሜይል ኣድራሽኡን ናይ ትዊተር ገጹን ብሰብ ሞያ ተሓጊዙ ተመሊሱ ክውንኖ ምኽኣል እዩ ዳንኤል ብርሃነ ዝገልጽ ኣብዚ ተግባር ኢትዮ ቴሌኮም ይደለዎ ኢሉ ከም ዝኣምን ብጉጅለ ዝተወደቡ ኣካላት ከም ዝፈፀምዎ እዩ ዝገልጽ ብአንድ ሰብ ወይ ብሆነ ግለሰብ ሳይሆን ብተደራጀ መልኩ ነው ለዚ ቀጥታ መሳዮ ብሃደቃ ግዜ ውስጥ ብሓደ ሰብ ጥራሕ ዘይኮነስ ብውዱብ ኣገባብ እዩ ተፈፂሙ ኣብ ውሽጢ 20 ደቃይቅ ን6ዱሽተ ርክባተይ 3 ማሕበራዊ ሚድያን ናብ 3 ናይ ኢሜይል ኣድራሻይን ንምእታው እዮም ፈቲኖም እዚ ውዱብ ብዝኾነ ከም ዝተሰርሐ ሓባር እዩ ካልኣይ ናብዚ ዝበቕዑ ንናይ ቴሌፎን ኤስኤምኤስ መልእኽታተይ ብምእታው እዮም ፈጺሞሞ ኣነ መረጋገጺ ምስጢራዊ መእተዊ ክሓተትኩ ኣብ ርእሲ መልኣኾም ከፊቶም ተጠቒሞምሉ እዮም ስለዚ ንናይ ኢትዮ ቴሌኮም ሰርቨር ተጠቒሞም እዮም ኣትዮም ኢትዮ ቴሌኮም ኣብዚ ጉዳይ ኢድ ምህላው ዓብዪ ትካል መንግስቲ ነዚ ተግባር ምውዓል ሃገራዊ ኩነታት ኣብ ስግኣት ከም ዘሎ ዘመላኽት እዩ ክብል እዩ ዝዛረብ ፌስቡክ ካብ ቁፅፅር ወፃኢ ኮይኑ ኣብ ትሕቲ እቶም ጠሊፎም ዝነበሩ ሰባት እናሃለዉ የፀሓፉ ዝነበሩ ፅሑፋት ድማ ፖለቲካውን ንቅዋም እውን ዘይገልፁ ምዃኖም እቲ ተግባር ድማ ፖለቲካዊ መበገሲ ዘለዎ ኢሉ ከም ዝኣምን እዩ ገሊጹ ዋና ዳይሬክተር ኮሚኒኬሽን ኢትዮ ቴሌኮም ወይዘሪተ ጨረራ ክልሉ ኣብዚ ጉዳይ ጠሚቱ ሓቲትናን ትካልን ናይ ዓማዊሉ ምሽጢር ዝሕሉ እምበር ከምዚ ዓይነት ስራሕቲ ዝፍፅም ኣይኮነን ኢለን ነቲ ክሲ ድማ ጥቐነ እዩ ክብላ ገሊፀሎም ናይ ዝኾነ ይኹን ሰብ ልውጥ ድምፂ ስልኪ ይኹን ፅሑፍ ግልጋሎት ምርካብ መሰል የብልና ናይ ዓማዊልና ምሽጢር ንሕሉ እምበር ዓሚልና ይብልዎ ከም ዘለዉ ድማ ናቶም ፅሑፍ መልእኽቲ ንካሊእ ግልጋሎት ምውዓል ዝብል ጠቐነ እዩ ትካልና ናይ ዓማዊሉ ሓበሬታ ዝሕሉ እምበር ንካሊእ ተግባር ዘውዕል ኣይኮነን እየን ኢለን ንሬድዮ ድምፂ ኣሜሪካ ሙልጌታ ፅበሃ መቐለም ሕጂ እውን ናብ ሙልጌታ ክንምለስ ኢና ኣብ ክልል ትግራይ ካብ ገጠር ናብ ከተማ ኣብ ዝተኻለሉ ከባብታት መቐለ ዝነብሩ ገለ መንእስያት ቅድሚ 15 ዓመታት ዘቕረቦ ሕቶ መሬት መንበሪ ገዛ ክሳብ ሎሚ ምላሽ ከምዘይተዋህቦም የማርሩ ምምሕዳር ከተማ መቐለ ብወገኑ ኣብቲ ጉዳይ ብዝወፀ መምርሒ መሰረት የተኣናግድ ኣለኹ ኣብዚ ዓመት እዚ እኳ ንልዕሊ 9,000 መንእስያት መሬት መንበሪ ክህብ ወሲነ ኣለኹ ይብል ነዚ እውን ሙልጌታ ኣብ ምምሕዳር ክፍለ ከተማ ሓድነት ኣይናለም ዝበሃል ከባቢ መናእሰይ ምስ ዕደላ መሬት ኣባይቲ ዝተተሓዘ ንብዙሕ ዓመታት ዘቕርብዎ ሕቶ ምላሽ ዘይምርካብ እዮም ዝገልፁ ሕቶ ካብ ዘለዎ መናእሰይ ሓደ ግርማይ ካሕሳይ ኣብ 1996 ዓ.ም እቲ ከባቢ ካብ ገጠር ምምሕዳር ናብ ከተማ መቐለ ካብ ዝኣትወሉ እዋን ጀሚሩ ሕቶ መሬት መንበሪ ገዛ ሓቲትና ምላሽ ክሳብ ሕዚ ኣይረኸብናን ይብል ሓደ ገጠር ናብ ከተማ ዝኣት ሎ ጥቕሞ ጥቕሞ ሓሊኻ እዩ ክኣትል ግብኡ እዚ እኒአ ግን ቀለይተገበረ እዩ ኣብ 96 ምንም ክልተገበረ ነገር ና መንእሰይ ምሕደራ የለይ ካብ 1996 ዘይተመለሰ ሕቶታት ስለነበረና እዩ በዝሕና ናብ 650 ኣከባቢ እዩ ሕቶና ጋና ገጠር ዳህሊት ኣይናለም ብ1996 ናብ ከተማት እያ ዘይተመለሰ ተዓፊኑ ዝፀንሐ እዩ እዚ ሕቶ ንምስልና ለ ኣካል ለ ስኢና ኢና ብድፉ እናተባሃልና እዚ ጥርዓናለ እስካብ ክልል ወፂሑ እዩ በቃ ተዓፊኑ ፍትሕ ሲኢና ሄለን ተስፋይ ዘተባሃለቱ ነባሪት እቲ ከባቢ እውን ኣብ 1996 2003 ብተወሳኺ ድማ ኣብ 2009 ዓ.ም መሬት ክትወሃቢኹም ዝብሉ ዝተፈላለዩ ምንቅስቃሳት ዋላ ተተጀመሩ ንዓና ግን ክበፅሐና ኣይከኣልን ብምባልያ ትዛረብ ናብ መጨረሻ ምዝገባ ኢሎም ለውፅዎ መስከረም ኣካባቢ እኒያ ኣብ ማእኸልታይ ማል ጀሚሮም ወዳይናሎም ኮይኑ ሰራሕተኛ መንግስቲ ዝሰርሕ ንህብ እዮም ዝብለው ታልተሓተት ደመዙ 600 ዛለዓቤት ደመዙ 1,000 ቅርሺ እዩ ሾፌር እዩ ከዚ መንእሰይ እዚ ኣይምልከቶ እዮም ዝብለው ሰራሕተኛ መንግስቲ መንእሰይ ኣይምልከቶ ይልብሉ ተኮይኖም እንደገና ለምሳሌ ኣብ ኣይናለም መምህራን እኒአው መምህራን ልዕሊ 5,000 ደመዞም መሬት እዮም ዎ እዮም እዚ መሬት ዝሃቦ እንደገና እዚ ኣይናለም ሜዳ እዮም መሬት እዮም ዝብለው ኣንሕና እንደገና ዝተቃወሙ እኒና ምክንያቱ ዝልግብኦ ሰብ ኣይወስድለይ ካልኣይ እንደገና እንታይ ምፅኦም እኒአው ኣስማ ኣስማ ማለት ወዲ ወድኻ ወይ ጓልጓልካ ማለት እዩ መሬት ዋንነት ብወለዶም ዕያል ተባሂሎም እተመቐሉስ ናባዕሎም መሬት ዋንነት ስለለይብሎም ደቂ ሓረስቶት ይኮኑ ኢሎም ሃንቦ ሓዱሽ እንደገና ኣስማ ይፍቀድ እዩና ኣለዉ እዚ ከዘ ንሕና ይንቕበል ምክንያቱ እዚ ቦታ ስለልደልይዎ እዮም ንዓይናለ መሬት ስለልደልይዎ እዮም እምበይ ኣብ ካሊእ ከባቢ ከምዚ ዓይነት ሕቶ ይመፀሎም እዩ ንሕና ከዚ ይኮነስ ካብ 96 ዝጠየቕናዮ ጥያቄ እዩ
ኣብዝተፈላለዩ እዋናት እናተቀያየረ መምርሒ ከም ዝወፅእ በዚ ድማ ተጠቀምቲ ክኾኑ ከም ዘይከኣሉ ዝተዛረበ ድማ ምዑዝ ገብረ ዝተባሃለ መንእሰይ እዩ። እቲ መምርሒ እንግዲ መፅሓፍ ቅዱስ ይኮነ መምርሒ እዩ ክቅየር ይኽእል እዩ ያው ጥርዓና ናይና ለ መምርሒ ክቅየረልና ወይ ደገና ቡትናይ 2003 ኢልና 2002 ዝነበረ መምርሒ ክንግዛእ እዩ ሽዑ እንታይ እዩ ነሩ እዚ መምርሒ ያው ሕና 18 ኢልና ኣለና ግ ኣካለ መጠን በፂሕና ስለልነበረ ብተሽዑ ሰዓት ስራሕ ምሰሊ ነበረና ብሽዑኡ ኢና እንታናገድ ዝግበአና ነይሩ ማለት እዩ ያው ሕዚ ግን ሓድሽ መምርሒ ብልወፀሉ ሰዓት ሓድሽ ነገር ላተፈጠረ ብልከደሉ ሰዓት ህዝቢ መንእሰይ ምስ መንግስቲ ለጓንፅ መምርሒ ላወፀ ስለለካድለሎ ካቢነ እዩ ሪኦም ቲ መምርሒ ያው እቲ ህዝቢ ክፍትሐሉ ቲ መንእሰይ ዓመት ዓመት ላተደቆሰ ካብ ክኸይድ ያው መፍትሒ ክፍጠረሉ ኢና ንደሊ ማለት እዩ ሕቶ ቶም መናእሰይን ጠሚቱ ንበዓል ሞያ ምፅራይን ምውሳንን ጥርዓን ጉዳይ መሬት ቤት ማዘጋጃ ከተማ መቐለ ኣይተ ደስታ ካሕሳይ ሓቲትና እዮም ኣብ ወር ሓምለ 2010 ዓ.ም ዝወፀ መምርሒ ምትእሳር ከተማን ገጠርን ምፅፋፍ ሃፍተገነት መንበሪ ኣባይትን ድማ ኣብ ናይ ወለዶም መንበሪ ወይ ድማ መጠሻ ገዛ ሰሪሖም ናይ ዝነብሩ ካብ ገጠር ናብ ከተማ ኣብ ዝኣተወ ከባቢታት ብውህብቶን ዕድጊትን ረኪብናዮ ናይ ዝብሉ ኣካላት ዝምልከት ሕቶ መጠሻን ካልእን ናይ ዝብሉ ጉዳያት ዝርኢ ዝሓዘ እዩ ኣብዚ ሕዚ እዋን በቲ ሓድሽ መምርሒ ልዕሊ 9,000 መናእሰይ መንበር ገዛ ክረኽቡ ይስርሕ ምህላው እዮም ተዛሪቦም በቲ መምርሒ ድማ ኢና ነተኣናግድ ዘለና ክብሉ ገሊፆም ጣብያ ኣፍታ ገጠር ብሕርሻ ዝመሓደር ልዕሊ 18 ዓመት ዝገበሩን 2 ዓመት ብተኸታታሊ ዝነብሩ መናእሰይ እንተኮይኖም ግን ኣብኣ 140 ካሬ ሜትር ክዋሃቦም ከም ዘለዎ ወሲኑ እዩ እዚ ክውስን ከ ዘሎ ግን ብሕርሻ ንዝመሓደር ብሕርሻ መናብሮ ንዝደፍ እዩ መንግ ሰራሕተኛ እንተኮይኑ ወይ ድማ ቃም ስራሕ እንተልይዎ ብሕርሻ ይኮነ እዩ ዝመሓደር ማሊ መንገዲ ክመሓደር ካብ ወፀ ስለዚ ናይ መንግስቲ ሰራሕተኛ ከዓ ካሊእ ሞዳሊቲ ኣለዎ ለምሳሌ በቲ ልክዕ ከም ማንም ሰብ ሓዋር ኣባይቲ ተፀምቢሩ ተጠቃማይ ክኸውን እዩ ዘቕምጦን እቲ መንግስቲ ሰራሕተኛ ብተወሳኺ ድማ ወለዶም መረዳእታ ዋንነት ተሓራሲ መሬት ዘይብሎም ድማ በቲ መምርሒ ኣይተኣናገዱን ክብልኦም ዝተዛረቡ ኣብቲ መምርሒ ዘይተካተቱ ድማ ፀገም መንበር ኣባይቶም ብማሕበር ተወዲቦም ዝፈትሐሉ ዕድል ተመቻችዩ ኣሎ ኢሎም ቅድሚ ሕዚ መሬት ክረኽቡ ዝነበሮም ኮይኑ ግና ብፀገም ፈፀምቲ ኣካላት ኣይተኣናገዱን ሕዚ ድማ ብመምርሒ ቶም መናእሰይ ዕድሎም ተዓፅዩ ነዚ ጉዳይ እዚ መኒት ሓታትልና ንኣይተ ደስታ ሓቲትና እዮም ስለለይቲ መርሓ ኣይወሃበካ እዩ ዝብል ናይ ጥቕላላ ናይቲ መንግስቲ ኣንፈት እውን መምርሒ እውን ኣይነበረን ዓቕማ ኣዳም ንዝበፅሐ ማቹር ንዝኾነ ኣብኡ ንዝነብር ግን ኣይ መርዐ ዋላ ዕድመ እንተኣኪሉ ናይ መጠሻ ስርዓት ይፈቅድ ይዋዊ ነይሩ ናይ መጠሻ ሕቶ ነፍቲ ገጠር ምምሕዳር ናሃለዩ ዘይቕረቡ ክኾኑ ይኽእሉ እዮም ስለዚ እዚ ሕቶ እዙ በቲ እዋን ሰብ ገጠር ምምሕዳር ናሃለና ኣይተኣነገድናን ዝብሉ እንተነይሮም ዝሕቶ ዝቀርበሉ ዝግበኡ ነቲ ብእዋን ንሱ ዘማሓድሮም ዝነበረ ናይ ገጠር ምምሕዳር እዩ ናብ ከተማ መቐለ ግን ምስኣተዩ ክተኣናገዱ ዝኽእሉ መጠሻ ንዝሓዙ ኣካላት እተኣናጊዶ ኣሎ መጠሻ ሒዘ ስለይተኣናገድኩ ዝብል ኣካል ሕጋዊ ናይ መጠሻ ነባር ትሕዝቶ ሒዘ ኣይተኣናገድኩን ዝብል ኣካል እውን የለን ግነን ሽዑቱ ብገጠር ምምሕዳር ናሃለ ብዝተፈላለዩ ምክንያት ተይተኣናገድኩ ዝፀኒሐ ኣብ ከተማ ኣትዩ ህዚ ከዓ መንግስ ሰራሕተኛ ኸይነ ኣለኹ ስለዚ ንመንግስ ሰራሕተኛ ከዓ ክተተኣናግደይ ትኽእል ዛ መምርሒ እዚኣ እዩ ስለዚ በቲ እዋን ንሱ ለይተኣናገዱ ተነይሮም ኣብ ገጠር ናሃለ እዩ ዝሕቶ እዙ ነቲ ኣብቲ ዋንስ ዝነበረ ናይ ገጠር ምሕዳር ይትሕተው ቀርበሉ ዝግባእ ካብ ቢሮ ልምዓት ከተማን ንግድን ኢንዳስትሪን ክልል ትግራይ ዝረከብ ናይ ሓበሬታ ከም ዘመላክቶ ድማ ካብ ገጠር ናብ ከተማ ኣብ ዝተካለሉ ከባቢታት ሕቶኦም ዘይተኣናገዱ ብመሰረት ሕጊ ደጊምካ ንምርኣይ ካብ ኩሎም ከባቢታት መረዳእታ ይእከበሎ ዝብል እዩ ንሬድዮ ድምፂ ኣሜሪካ ሙልጌታ ፅብሃ መቐለ ድምፂ ኣሜሪካ ትሰምዑ ኣለኹም ብሳተላይትን ብሜትር ባንድ ሓፂር ማዕበልን ዝፍኖ ፈነወና ይቕፅል ኣሎ ንመደብ ጥዕና ናብ ኣስመራ ክንሓልፍ ኢና ሃገራዊ ማሕበር ኣእምራውን ምዕባላውን ስንክልና ኤርትራ ፀገማት ናይ ስንክልና ቆልዑ ኣብ ምፍታሕ ዓብዪ ኣበርክቶ ይገብር ከም ዘሎ ኣፍሊጡ ሃገራዊ ማሕበር ኣእምራውን ምዕባላውን ስንክልና ኤርትራ ንመሰልን ረብሓን ኣእምራውን ምዕባላውን ስንክልና ዘለዎም ቆልዑት ዝሓሸ መነባብሮን ህወትን ንክሕልፉን መጻኢኦም ዝጣጥሐ ንክኸውንን ብግዱሳት ወለዲ ዝቆመ ብሕታዊ ማሕበር ከም ዝኾነ ኣብ መንበር ናይቲ ማሕበር ኣቶ ብርሃነ በሆፅን ቪኦኤ ገሊጹ ኣሎ ብርሃነ በርሀ ልኢኽዎ ኣሎ እዚ ማሕበር እዚ ኩሎም ቆልዑ ዝሓሸ መነባብሮን ህወትን ንክሕልፉ መጻኢኦም ዝጣጥሐ ክኸውን ራእይ ሒዙ ይሰርሕ ከም ዘሎ ኣቦ ወንበር ናይቲ ማሕበር ኣቶ ብርሃነ በኽሮፅን ቪኦኤ ገሊጹ እቲ ቀዳማይ ዕላማ እንታይ እዩ ኣፍልጦ ሕብረተሰብ ምዕባይ ስለዚ ኣብ ውሽጢ ይኹን ኣብ ደገ ንዝርከቡ ኤርትራውያን ብዛዕባ እምሮኦም ኣዕባልኦም ስንክልና ዘለዎም ኣፍልጦ ክብ ንምባል ጓስጓስ ስልጠና ኣስተምህሮ
استرخوا من قد دوانتي يكايد إذا قدام علامي تقال أي علامة تصادفون عبر قطن نايما انتيلنا ما جاء مرة نايتسون كل بعلو بخ قبره ذخ العقمي نخبر كت قدامي سدرابيتو كاب سدرابيتو حليفو نبتكم بعد قال إذا كان برو سموز كرت هذا مقبل الأعراضات مكياتي زب العلامة حيد الله سالساي مسالات مس أمر أون مقبل أون سنكر الناس نبرو نخحله اتمحبر كي تعب مثلا كن الكعب ذو هنا يمتمر تمثلا له هنا يحكمنا مثلا له هنا منقص قاس مثلا له مثل كل عينة مثلات نخرخبو وتمحبر كي تعب اترابع أي هيوت مس أمر أون مقبل أون سنكر الناس نبرو نممحيهاش زبالة أدل نخفتر متعري نزل خن قبل كنا خا نس أجمعته ما بدمت زقته أجل قلوت نخرخبو تمحبر كي تعب تكن دي محبر سر حلو زلو أفلطون هاتون ولدي أب أتا أبابي أقول عكم زهنة زحبر أتو برهاني كتباو تأغمات ناي ولدي نمو عباي ناي فتنة بروجيكت أتا أتا تيوي سر حكم زلو قليسو ساو طبانة تقول آخر نابرع قلنا يمود دعتو تقول آخر معبالي عيكا متنيو سلازي تورنا يتهاجرن تورنا يتحبر السفن قخونيو سلازي نزق أرانا من قد سلازي قاتمي بتحدة ولا دمنا عليو بتحرق أمن جوتوها زروه زوخ بل من قدي من فتان أفسديشيون زباتات ناب سبعة زقون ولدي من جقل طواثات متتاو فتنه كايدالو كبيد فتنه يو كاليلا يكوينن مخنياتو بحانت امني دارقا خلطو عف محرام عينتي ناب كنتشحن أسران كاراخو داي دسنا فتنه بروجكت دوري وطعيتو ترائيتا جمجيمو انتايك قبايو خرائي معناتي طلب النهارن زغفات عبيات تمرتي بفولي السلطان ومهاران زي امتاعت انبمخانو مهاران عم مقرب نايت مهابر زعبه بدفو كم زخونه زي تقسه اتو برهانه نزين مفتاح نس مشارختي تكالات بحبار يسرخ كم زلو هرديو نزو بدهو زين مفتاحون عز حلف معالتات نا يونسيف منسر تمرتي محبر تقات مامستم كالقوت ناي سنكولان محبرات عبز تقبره ناي حر معالتي وركشوب نيرو او تقبو عن فترينا لنا متحبارنا ينسيف كله متحبارنا ينسر تمرتي بحواركين كخا أنا تقول داين مفتحو سعرتات مخل قبر أبنا يكلتشن أسر تعطن ومدد كؤتو خم حساب غربة محبرون بعون تذريعي اتي محبر حدا ممر نحدا سنكول زبل استراتيجي حيزو يسرح كم زلون نزل متقوار كا عقم زلوهم أوشتن عبدالقن زركبو ارتراويان أبركتو أمك قبرو أتو برهاني أويعو لازم محبر تتقوم له استراتيجي له نتحادا نحادا ممهار السويت مفتحي كخون تغليل سلازت أمته ما حدنا حدنا مهارك دخمي من قدنا حزو إلنا سلازتنا حد استراتيجي حد إذا انتقل كإلا نولد دخمهر كابتم عليتن ولدن استمهارك بقطتا نتي والآمس أمراض سنكلان راض الله خمهر سلازي تاوان توانسي ناو قطنا نمرح لنا إنا نولدرنا زون حد طبق من قدي ين مهاران كسلطن اللهم السلطنان نتهم السلطنتون ببجيو مس خيز اللهم معالتات كسجوم خور اللهم زي السلطناتات يدل معالتي هذا أبدا جذر كبير ترانو كالوت مهاراتون مثلا ما بزي بزعم زي سنكر النازي اللهم أفلطو اللهم كإلت نتهم أبزي اللهم من سيات حبابرتن تحقق جس الناس مهارون أما مهارون ترون كتفاتو بزعم كذا من سوى أبزح الجوان أبس مرة أب كتر بوقتها بيت تمرت دهلاك ناي وهر تمرتي أب مهر تركم مهر سابا بحفشان سلاسان كلتان عمت نشمو انت عمت كا أنا أمراون معبالاون سنكل النازل لو قولعو كنزو مهارت دحر مقلاز نحفشاوي نتفتات تمرت بخمزي تبره فولي نجيم يلوم تدلو يلا نحنا بيت ناي موعلت أنا بخمينا نغيب نمورم إنجليش تقرينيا قزري سنفلتر نمورم بفلايكا فازلات سبورت موسيقى زي اب تايم تيبل ناتيو اب سومون سومون اب باريدنا خلاتي بات باريد تشور باريد نخيط برن زي اميلو تدالو وكاريكلم سكاتيال سيلي كايلا مهارب كومون سبورت سبورتم سدخالة سبورت خاي مهارب زي انا جيم تتخيلا دلا كاب ايرشاوان اب جرمان تقمات قد تخلونا جيمي زي انا خول عبيات اسمتي لا تتخيلا سنتاري لما يمرجع جيرما قل صباح جين احنا طغينا نتقم الله زلنا امراون عبالاون سنكرنا زلوهم قلعو فقارات بمخانهم بفقرن حالوتن كمزح زوامن كمزح بحبوامن زحبرت من هرسابا نحفشاو بهاراتهمن اتقلالي اومن بخمزي تبره ام جيم مرتاز نبراخ نقرا كايكلني صدا يهاب منا يصف أنا نيرم توسخي شنتم زي قاطع صور قلعة نيرم منا فانفرد تقوم قلعة نيرم منا أزوان زقن إغزابير مسكة عجي تربيش قلعة إلين فانفرد قبل قلعة إلين مهنياتو مستن ولد تحبابيرنا تقول عا شنت قد افتقينو أبقزان أبيت مرتنين أنا قد فوق تا فانفرد أبزي أمسمت أنا وطال أبساعة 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 عزنا يشتغن خيط قلعة شنتي
ስደት ማለት በኃይለ አምላክ በኃይለ ሰባት ኮነን እንግዲህና ሂጂ ፋንፈር ተገብቶ ቆላ አይብልና ናይ ባህረ ለውጥ ፈብቲ ሙዑዝዝና ያፋስና ሂጂ አብዝ በቃ እንደ እኔ እንደ እንታይ ምኹለከ አብዛ ገዛ ዳቱ ድሕር ሰሙን ናይ ዳህ ምክንያቱ ታይዲ ቆልዓን ኮፍ ንኸተብሎ የፀግመ ካምሽ ግን ሕዋቱ ኮፍ ኢሎም ስለዘረአይ ሱም ታይገብር ኮፍ ድሕር ሰሙን ከዓ ክተኸፍ ምባል ምስለ መደልና ከዓኒ ጥፋዝ ሕዙ ርኢ ይኸን እንታይ ብለካ ጥፋዝ ብለካ ክተሳስቡ ብከምዚ ኢና ንሕና ናይ ብሓቂ ኢና ንሕድዕዶም ከዓ ስለዝደጋግፉ ስለዝፋቀሩ ኢና ንሕና ዓወት ንረክብ ዘለና ማለት እዩ ነንሕድዶም ንስኹም ከ ንመምር ትርብሻ መምር ክትኩሪ ስለዝብሉ ናይ ብሓቂ ኣነ ንኣምላኽ ብጣዕሚ እዩ ድምስኩም ተማሃሪት መባእታ ቤት ትምህርቲ ዳህላክ ዝኾነት ናይ ኣእምሮዊ ዘሕታለ ዘለዋ ተማሃሪት ናይ ቀለምና ኢደ ስራሕ ትምህርትን ከም ዝወሃቦም ትዛረብ ሽመይ ኣስያራ ሰፋ ብበሃል ቤት ትምህርተይ ከዓ ዳህላክ እንግሊሽ ቁፅሪ ትግርኛ ምድማር ምጉዳን ምርባሕ እንግሊሽ ከዓ ከምዚ ኤቢሲዲ ከምኡ ገሊና ንማ ስእሊ እኳ ኣነ ብዙሕ ስእሊ ን ኣትኩም ከዓ ኣብዚ ናይ ከይላ ጭቃ ግን ፈቲነ ነርመምህራ ንመምህር ናስር ምህረና ኒ ጀበና ፍየሪ እንቁሮብ ክምላለየ ገለ ዝተፈላለየ ፍሊ ዝኾነ መምህሮ እየ ዝመሃረኒ ገለ ኩባያ ዝኾነ ስእልታስ ኣብ ገዛ ኸ እንታይ ትሕ ግዜያ ዶ ንማማ ኣብ ገዛ እንታይ ትገብር እስኪ እንታይ ትለኣኺ ዝኾነ ድኳን ይለኣ ቡን ይፍልሕ ገዛ የላዓል ኣረቴን ፀብሐ ገለካ ስራሕ መምሃራንከ ከመይ ምህራኹም ከመይ ሕዛኹም ገና ዓይነ ፅቡቅ እየ መምሃራ እንዳ ድሌትካ እየ ንገብረልካ ዘለካየ ገለስ ብምሉእ ኩሉ እየ ንገብረልካ ከምዚ ሕሸ ንገላትብ ከለካስ ኣይ ኣብያኻኒን እስካ ድበልናኩም ገለስ ኣይብላን ድበልካ የን ገለስ ይሓግዛኻየ መምርሳባ ገለ ከመስግና የን ዘልምሽኖ ገለ ጌራትለ ወይዘሮ ትዕግስቲ በርሀ ብወገና ወዲ ኣብዚ ቤት ትምህርቲ ብምምሃሩ ኣብ ሓፈሻዊ ባህርያቱን ስነ ስርዓቱን ዓብ ለውጢ ከም ዘምፀአ ትዛረ ዕድሚኡ 1ሰርተ ዓመት እዩ ቅድም ኮፍ ክብል ኣይክእልኒ እዩ ነይሩ ኣብዚ ቤት ትምህርቲ ምስ መፀ ግን ስጋብ ዕረፍቲ ዘሎ ግዜ ኮፍ ኢሉ ኣብ ዘይድያ ከም ተምሃሮ ምፅሓፍ ጥራዝን ርሳስን ክሕዝ ጀሚሩ ትዛርቦ ዘረባታት ክሰምዓካ ጀሚሩ ይምልሰልካ እሱ እውን ካብቲ ናይቶም ተምሃሮ ከዓ ኣቀዲሑ ድማ ይዛረብ ዝርእዎ ነገር ከዓ ስለዝቐድሑ ድማ ይደግሞዎ እዮ ኩሉ ኣብዚ ሓደ ዝገብሩ ሓደ ደግሞ እዩ ብዙሕ ለውጢ የርእየሉ ኣብ ልዕሊ ወደይ እዋ ኣሎ ዓብ ለውጢ ኣለዎ ሕጂ ክኸፈሊልካዮ ቀድሚ ዋላ ኣብ ገዛ ይሰምዓካን እዩ ንሱ እንድሕር ተለቪዥን ንርኢ ኣሎ ንሕና ክንርኢ ንኽእል ኢና ነርና ሕጂ ግን ባባ ዜና ክሰምዒት የልካዮ ገዲፉ ታሪሞት ይቡካ ኸይድ ሕጂ ዓራትከ ንፅፍ በዚ ሓግዘኒ ክትብሎ ከለካ ይሕግዘካ ዝኾነ ንጥፈት ኣብቲ ገዛ ዝገብሮ ኣነ ከም ሰበይቲ ክሰርሕ ከለኹ ድማ እቲ ዘየድልየኒ ሕጂ ኣነ ሽጉርቲ ክመትርቲ ኮይነስ ማሽን የምፃለይ ብዙሕ ለውጥታት ርእየሉ ክበልዕ እንድሕር ደልዩ እንጀራ ኣብለካ ፀብሒ እንድሕር ኣልጫ ኮይኑ በርበረ እንድሕር ኮይኑ ደልዩ ታንዳ በርበረ ሓፍ ኣቢሉ የምፃ ብዙሕ ለውጥታት ርእየሉ ስለዚ ስናዓይሲ ዓብ ለውጥ እዩ ኣብዚ ብምምፅስ ብዙሕ ለውጥ ርእየሉ ሃገራዊ ማሕበር ኣእምራውን ምዕባላውን ስንክልና ኤርትራ ኣብ 6ሽተን ዞባታት ኣብያተ ፅሕፈት ከም ዘለዎን ኣብ 44 ንኡሳን ዞባታትን ሰረተ ውዳቤ ኣቂሙ ይሰርሕ ከም ዘሎን ብደረጃ ሃገር 19 ኣብያተ ትምህርቲ ተኸፊቶም ኣገልግሎት ሂቡ ከም ዘለውን ሰነዳት ናይቲ ቤት ፅሕፈት የመልክቱ ብርሃነ በርሀ ንድምፂ ኣሜሪካ ካብ ኣስመራ መደብ ጥዕና ክሰምዑ ፀኒሖም ይኽእልኒ የልና ብርሃነ ካብ ኣስመራ መወዳእታ ሓንቲ ሓፃረ ርእቶ ኣላትና ንሓንዲ ቀንዲኹም ክፍትግርኛ ረድዮ ኣሜሪካ እዚ ድምፃዊ ብድንገት ዝቐተልዎ ኣሜሪካ ኤርትራዊ ንብኡን ኣተስገደምን ነዲኡን ንኩሎ ምዕረኽትን ቤተሰውን ፅንዓት ይሃብኩም ይብል ሞት ትንቅሕቲ የብላን ኣብ ዝተወልደይ ወለድ ኣብ ዝኾነ ይኹን ወዲ ሰብ ክሻዕ ዝኾነ ሓውና እዩ እሞ ፅንዓት ይሃቦም እዞም ሰባ እዚኦም ንኩሎኹም ጥፈተወቲ ፅንዓት ይሃብኩም ኣታክልቲ ተክለማርያም ካብ ኣውስትራልያ ቀኒልና ተኸልቲ ኣብ ዘረባና ሎሚ ምሸት ኣብዚ ኣብ ዋሽንግተን ዲሲ እውን ንንብሲ ሃሲል ዝተዳለወ ናይ ዝኽሪ ስነ ስርዓት ኣሎ ኣብኡ ክንርከብ ኢና ብቐጥታ እውን ብፌስቡክ ላይቭ ክነሕልፍ ኢና ካልእ ተወሳኺ ሓበሬታ ሎሚ ጀሚርና ብሳተላይት ተቋሪፁ ዝቐነየ ሳተላይት ፈነዎና ሎሚ ከም ዝጀመረ ንሕብር ኣለና ተስፋ ንገብር ትከታተሉና ክትህልዉ ንምዕፀዊ ንሓፂር ናብ ገብረ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ፕሬዚዳንት ክልል ኦሮምያ ኣቶ ለማ መገርሳን ንፈለማ ግዜ ንኢሉ ኣባቡራ በፂሖም ኣብ ክልል ኦሮምያ ዝርከብ ዞባ ኢሉ ኣባ ባቡር ከተማ መቱ ዝበፅሑ ክልትዮ መራሕቲ ንዝተፈላለዩ ፕሮጀክትታት ከም ዘመረቑ ተፈሊጡ ኣብረርቲ ኣብ ዝሓለፈ ወርሒ ካብ ኣዲስ ኣበባ ምስተለዓለት ድሕሪ ደቃይቕ ዝተሓምሸት ነፋሪት መንገዲ ኣየር ኢትዮጵያ ነታ ነፋሪት ብዝሰርሐ ኩባንያ ንዝተዋሃበ መስርሕ ምኽታሎም ሎም ማዓንቲ ሓምስ ዝወፀ መግለፂ ሓቢሩ
ይቀኒልና ምሰናክ ስለዝፅናዕኹም ከምቲ ቀዲመ ዝጠቀስክዎ ምሸት ካብ 96 ፈርቓን ብቆፃፅራ ዝዓዲ ጀሚርና ፌስቡክ ላይቭ ክነመሓላለፍ ኢና ካብቲ ስነስርዓት ዝካየደሉ ንነብሲ ሃስል This program has come to you from the Voice of America, Washington.